ምንጪ ዓበይቲ ሓሳባት። መገዲ ዓወት እትሕብር ስነ ልቦናዊት መጽሓፍ ብዶክተር ዴቪድ ሽዋርትዝ። ትርጉም ብመምህር ሚካኤል ዮሃንስ። ምዕራፍ 3። ርእሰ ተኣማንነትካ ኣዕቢ። ፈታዊኻ ክትፈርሕ ወይ ክትጭነቕ ምስ ዝርእየካ ኣይትጨነቕ፣ ኣይትፍራሕ። ባዕልኻ ኣብ ኣእምሮኻ ዝፈጠርካዮ ፍርሒ እዩ ይብለካ ንኸተባብዓካ። እዚ ግዝያዊ ሩፍታ ሂቡ ንቑሩብ ደቓይቕ ወይ ሰዓታት የህድኣካ እምበር ካብ ፍርሕኻ ዝፍውስ መድሃኒት ኣይኮነን። ርእሰ ተኣማንነትካ ኣዕብዩ ትብዓት ክህበካ ግን ኣይክእልን እዩ። ፍርሒ ብጭቡጥ ዘሎ ነገር እዩ። ባዕልና ብኣእምሮና እንፈጥሮ ነገር ጥራይ ኣይኮነን። ቅድሚ ንፍርሒ ኣብ ትሕቲ ቁጽጽርና ከነእትዎ ምፍታንና ህላውነቱ ብመጀመርታ ክንኣምን ኣለና። መብዛሕትኡ ፍርሒ ስነ ኣእምራዊ እዩ። ጭንቀት፣ ወጥሪ፣ ዓቕሊ ጽበት፣ ሽቑረራ፣ ስክፍታ፣ ራዕዲ መንቀሊኦም ዘይምዕሩይ ኣሉታዊ ኣተሓሳስባ እዩ። ጠንቆም ምፍላጥ ጥራይ ክፍውሶም ኣይክእልን እዩ። ልክዕ ከምቲ ሓደ ሓኪም ናይ ሓደ ተሓካሚ ሕማም ምስ ፈለጠ መድሃኒት ዝእዝዘሎም። ፍርሒ ቁጽሪ ሓደ ጸላኢ ናይ ዓወት እዩ። ሰባት ጽቡቕ ኣጋጣሚታቶም ከይጥቀምሉ ዝዓግት፣ ጉልበት ዘልምስ፣ ዘሕምም፣ ዕድመ ዘሕጽር፣ ከይትዛረብ ኣፍካ ዝለጉም መሰናኽል እዩ። ፍርሒ ርእሰ ተኣማንነትካ ኣጉዲሉ ተጠራጣራይ ዝገብር እዩ። ዓወታት ኣሕዲጉ ኣብ ፍሽለትን ጥፍሽናን ከም እተድህብ ይገብር። ጸረ ርእሰ ምዕባለ እዩ። ፍርሒ ርእሱ ዝኸኣለ ኣሉታዊ ሓይሊ ኣለዎ። ንሰባት ካብ ህይወት እትህቦ ጸጋታት ከይቋደሱ ጠሚሩ ዝሕዝ ሓላኺ ሓይሊ እዩ። ኩሉ ዓይነትን ዓቐንን ፍርሒ ስነ ኣእምራዊ ጸገም እዩ። ከምቲ ኣካላዊ ሕማም ክፍወስ ዝከኣል፣ ስነ ኣእምራዊ ሕማም እውን ዘይፍወሰሉ ምኽንያት የለን። ንገዛእ ርእስኻ በዚ ዝስዕብ ጭብጢ ኣረጋግኣያ። ርእሰ ተኣማንነት ክጥረን ክምዕብልን ይከኣል እዩ ኢልካ እመን። ምስ ርእሰ ተኣማንነቱ ዝውለድ ሰብ የለን። እዞም እትርእዮም ርእሰ ተኣማንነት ዝወነኑ፣ ጭንቀት ዘወገዱ፣ ቅሱናትን ፍሱሃትን ሰባት በብቑሩብ ፍርሒ ኣወጊዶም ርእሰ ተኣማንነት ዘማዕብሉ እዮም። ንስኻ እውን ከም ናቶም ክትገብር ትኽእል ኢኻ። ኣብ ግዜ ካልኣይ ኲናት ዓለም ሓደ ናይ ሓይሊ ባሕሪ ኣሃዱ ንኹሎም ኣባላቱ ምሕንባስ ዝኽእሉን ዘይክእሉን መምዩ ነቶም ዘይክእሉ ምሕንባስ ክምህሮም መደብ ኣውጽአ። ብዙሕ ግዜ ምሕንባስ ዘይክእሉ ክለማመዱ ከለዉ ክዕዘብ ዕድል ረኺበ እየ። ምሒሩ ዘገርምን ዘደንጹን። ጥዑያት ጠላዓት ኣጓብዝ ናብ ካብ መዓንጥኦም ዘይሓልፍ ዝጥልቀቱ ማይ እተዉ ምስ ተባህሉ ብፍርሒ ከንቀጥቅጡ ከለዉ ክትርኢ፣ ዓለምቶም ብሓይሊ ደፊኦም ናብቲ ማይ ምስ ኣእተውዎም ግን ንእለቱ እቲ ፍርሒ ይቕንጠጠሎም። ካብዚ ፍጻመ እዚ ስጉምቲ ምውሳድ፣ ነቲ ዘፍርሓካ ምግጣም፣ ናብ ተግባር ምእታው ካብ ፍርሒ ከም ዘገላግል ትርዳእ። ምጥርጣርን ምውልዋልን ግን ንፍርሒ የጋድዶ። ስለዚ ተግባራዊ ምዃን፣ ምውሳን ቀንዲ ኣፋውስ ፍርሒ እዮም። ሽግር ክገጥመና ከሎ ክሳብ ስጉምቲ ንወስድ ኣብ ታኼላ ፍርሒ ንሽመም። ፍርሒ ምስ ዝስምዓካ እንታይ ዓይነት ስጉምቲ ወይ ውሳነ እንተወሰድኩ'የ ካብ ስግኣት ናጻ ዝወጽእ ኢልካ ንነብስኻ ሕተታ። መጀመርታ ዓይነት ፍርሕኻ መሚኻ ብድሕሪኡ ቅኑዕ ስጉምቲ ትወስድ። ኣብ ታሕቲ ዘላ ሰደቓ ገለገለ ዓይነት ፍርሕታት ምስ ከወግድዎም ዝኽእሉ ስጉምትታት ተዘርዚሮም ኣለዉ። ዓይነት ፍርሒ፣ ብኣቃውማን ግዳማዊ ትርኢትካን ምስካፍ። ዝውሰድ ስጉምቲ፣ ኣመሓይሾ፣ ጸጉርኻ ኣስተኻኽል፣ ጫማኻ ወልውል፣ ክዳንካ ኣጽርን ኣስታርርን፣ ብዘለካ ዓቕሚ ጽፉፍ ኩን። ግድን ኣይኮነን ወትሩ ሓድሽ ክዳን ክትክደን። ዓማዊልካ ብምኽሳርካ ዝፍጠር ስግኣት። ዝውሰድ ስጉምቲ፣ ጽቡቕ ኣገልግሎት ክትህብ ኢልካ ኣበርቲዕካ ጽዓር። ዓማዊልካ ኣባኻ ዘለዎም እምነት ዘጉድልሉ ጠንቂ ኣለሊኻ ኣርም። ትምህርቲ ከይትተርፍ ምሽቓል። ዝውሰድ ስጉምቲ፣ እቲ ኣብ ሻቕሎት እተጥፍኦ ግዜ ናብ ናይ መጽናዕቲ ግዜ ቀይሮ። ካብ ቁጽጽርካ ንላዕሊ ዘፍርሕ ነገር ምስ ዘጋጥመካ። ዝውሰድ ስጉምቲ፣ ኣቓልቦኻ ናብ ካልእ ቀይር። ኣብ ኣታኽልቲ ዕምባባታት ኬድካ ኮስኩስ፣ ማይ ኣስቲ፣ ጻህያይ ጽሀ፣ ምስ ደቅኻ ተጻወት፣ ፊልም ኩዕሶ ተዓዘብ። ሓደጋ ከጋጥም ከሎ ዝፍጠር ፍርሒ። ኣቓልቦኻ ካልኦት ኣብ ምትብባዕ ቀይሮ። ጸሎት ግበር። ከይብሉኒ ኢልካ ምፍራሕ። እቲ ቅኑዕ ኢልካ ዝኣመንካሉ ቅኑዕ ተግባር ካብ ምግባር ድሕር ኣይትበል። ብዘይ ነቐፌታ ኣብ ላዕሊ ዝበጽሐ ሰብ የለን። ወፍሪ ምውፋር ወይ ገዛ፣ ማኪና ኣብ ምግዛእ ምፍራሕ። ዝውሰድ ስጉምቲ። መጀመርታ ብዛዕባኡ ኣጽንዕ፣ ብድሕሪኡ ወስን። ኣብ ውሳነኻ ጽናዕ፣ ኣብ ናትካ ውሳነ እመን። ካብ ሰብ ምፍራሕ። ዝውሰድ ስጉምቲ። ንሰብ ልዕሊ ግምቶም ሚዛን ኣይትሃቦም። ኩሉ ሰብ ከማኻ እዩ። ንሱ ናቱ መገዲ ኣለዎ፣ ንስኻ ኸኣ ናትካ መገዲ ኣለካ። ፍርሒ ንምፍዋስ ዝጠቕሙ ምኽርታት። ሓደ፣ ዘፍርሓካ ነገር መሚኻ ፍለን ኣለልን። ክልተ፣ ብድሕሪኡ ስጉምቲ ውሰድ። ነፍሲ ወከፍ ፍርሒ ነናቱ ስጉምቲ ኣለዎ። ምጥርጣር፣ ምውልዋል፣ ሰጋእ መጋእ ምባል ንፍርሕኻ እዩ ዘተዓባቢ። ከይደንጎኻ ስጉምቲ ውሰድ፣ ወሳኒ ኩን። ከተስተውዕለሉ ዘለካ፣ ኣመና ርእሰ ተኣማንነት ምጥፋእ ናይ ምዝካር ዓቕምኻ የዳኽሞ እዩ። ሓንጎልካ ከም ባንኪ እዩ። ኩሉ ግዜ እትሓስቦ ሓሳባት ኣብ ናይ ሓንጎል ባንኪ እዩ ዝቕመጥ። ክትሓስብ ክትጅምር ከለኻ ወይ ዝኾነ ጸገም ከጋጥመካ ከሎ፣ ንናይ ሓንጎል ባንክ ብዛዕባ እዚ ዝፈልጦ እንታይ ኣሎ ኢልካ ሕተቶም። መኽዘን ሓንጎልካ ብቕጽበት ነዚ ገጢሙካ ዘሎ ኩነት ዝዛመድ ሓበሬታ ኣውጺኡ ይቕርበልካ። ስለዚ መኽዘን ተዘክሮኻ ነዚ ሓድሽ ሓሳባትካ ዝጠቅም ጥረ ነገራት ይቕርበልካ። ባንክ ሓንጎልካ ዘተኣማምን እዩ። ከም ኣቀራርባኻ እዩ ሓበሬታታት ዝህበካ። ንኣብነት ከምዚ እንተኢልካዮ፣ ቅድሚ ሕጂ ድኹም እየ ነይረ፣ ንዑ ዝሕብር ገለ ሓሳባት ከውጽእ ደልየ ምስ እትብሎ፣ ከምዚ ዝብሉ ሓሳባት ጓሕጒሑ የቕርበልካ። እወ፣ ሓደ ግዜ መምህርካ ሰነፍ ኢሉ ክጸርፈካ ከሎ ይዝከረካ ዶ? ሓደ ግዜ እኳ እቲ ክትገብሮ ዝሓሰብካ ክፈሽለካ፣ ስነ ጽሑፍ እሞ ኣይናትካን እያ፣ ንግዲ ኣይመባልዕትኻን እያ። ኩሎም ድኻማትካ ኣውጺኡ የዘክረካ። ግና ንስኻ ብኸምዚ ዝስዕብ ካብ ጥቕሙት ተጠራቓሚ ሓሳባት ነቲ ናይ ተዘክሮ ባንክ ምስ እትሓቶም፣ ኣብ ኣጸጋሚ ውሳነ ኣለኹ። ገለ ነዚ ዝውስኖ ውሳነ ዘራጉድ ሓሳባት ዶ ክትህበኒ? ንሱ ኸኣ፣ ከመይ ደኣ፣ ቅድሚ ሕጂ ነዚ ዝመስል ኩነት ኣጋጢሙካ ነይሩ። ብኸምዝን ከምትን ተጣቢብካ ፈቲሕካዮ ነይርካ። ዓሚ ኸኣ ኣባኻ ዘለዎ እምነት ብዙሕ እዩ። እከለ ዓርክኻ ብዛዕባኻ ዝተዛረቦ ሰናይ ነገር ትዝክር ዶ? እናበለ ጽቡቕን እወታውን ጎንታትካ ኣውጺኡ የዘክረካ። ናይ ተዘክሮ ባንክኻ ብኣገባብ ተጠቒምካ ኣብ ምምዕባል ርእሰ ተኣማንነትካ ከተውዕሎ ምስ እትደሊ፣ ነዘን ዝስዕባ ክልተ ምኽሪ ተጠቐመለን። ሓደ፣ ኣብ ናይ ተዘክሮ ባንክኻ እወታዊ ኩነት ጥራይ ኣጠራቕም። ዝኾነ ሰብ ኣብ ህይወቱ ዘጉሂ፣ ዘሻቕል፣ ዘሰልኪ ኣጋጣሚታት የጓንፍዎ እዮም። ዕዉታትን ዘይዕዉታትን ነዚ ኩነት እዚ ብኽልተ መገዲ እዮም ዝገጥምዎ። ዘይዕዉታት ብዛዕባ ዘጓነፎም ሕማቕ ኩነታት ከዕልሉን ክሓስቡን የሕልፍዎ። ምሉእ ምሸት ብዛዕባኡ ክሓስቡ፣ ከይደቀሱ እህህ ክብሉ ይሓድሩ። ናይ ተዘክሮ ባንክኦም ከኣ ብሕማቕ ተዘክሮታቶም ይመልእ። እዚ ኸኣ ርእሰ ተኣማንነት ኣጥፊኡ ዝደቁስ። በቲ ካልእ መዳይ ዕዉታት ሰባት ነቲ ዘጋጠሞም ሕማቕ ነገር ብቐጻሊ ኣይሓስብዎን እዮም፣ ኣይደጋግምዎን፣ ብኡ ኣይዕዘምዝሙን፣ ኣይጉረምርሙን፣ ኣይቃዝኑን። ብእወታዊ ዝኽሪ ኸኣ ናይ ተዘክሮ ባንክኦም ይመልእ። በይንኻ ክትሓስብ ከለኻ ከም ዝስዕብ ግበር። እናተዛወርካ፣ ጎቦ ኮንካ ወይ እናበላዕካ ዘሕለፍካዮም ጽቡቓት፣ ዘሐጉሱ ነገራት ጥራይ ዘክር። ጽቡቕ ተዘክሮታት ናብ ሓንጎልካ ኣእቱ። ከምዚ ምግባር ርእሰ ተኣማንነት እዩ ዘማዕብል። ጽቡቕ ከም ዝስምዓካ ገይሩ ኣካላትካ ብግቡእ ከም ዝዓዪ ይገብር። ክትድቅስ ከለኻ ኩሉ ዘሐጉስ ውዕሎኻ ኣብ ናይ ሓንጎልካ ባንክ ኣጠራቕም። ኩሉ ምስ በዓልቲ ቤትካ፣ ደቅኻ፣ ኣዕሩኽትካን መሓዙትካን ዘሎካ ጽቡቕ ነገራት ዘክር። ኩሎም ዝዓመምካዮም ዘሳለጥካዮም ዋኒናት ዘክር። ብቐንዱ ዕድመን ጥዕናን ረኺብካ ህይወት ብምቕጻልካ ንፈጣሪኻ ኣመስግን። ክልተ፣ ጽቡቕ ተዘክሮታት ጥራይ ካብ ናይ ተዘክሮ ባንክኻ ኣመንጩ። ዝኾነ ሰብ ስነ ኣእምራዊ ሕማም ይዕበ ይንኣስ ክፍወስ ዝከኣል ሕማቕ ተዘክሮታት ብምቕባር እዩ። ሕማቕ ተዘክሮታት ክንርስዖም እንተደሊና ቀሊል እዩ። ንሱ ኸኣ ካብ ምዝካሮም ምቁራጽ እዩ። እወታዊ ተዘክሮታት ጥራይ ዘክር። እቲ ኣሉታ ዝኽርታቱ ከም ዝሃስስ ግበር። ሽዑ ርእሰ ተኣማንነትካ ናብ ዝለዓለ ጥርዚ ክድይብ እዩ። ፍርሒ ተወጊዱ ርእሰ ምትሓትካ ደው ክብል እዩ። ንሰባት ምፍራሕ እቲ ዝዓበየ ፍርሒ እዩ። ግና ነዚ መቆጻጸሪ መገዲ ኣሎ። ንሱ ኸኣ ንሰባት ኣብ ግቡእ ሚዛኖም ምቕማጥ እዩ ዘለካ። ብዝኾነ መለክዒ ለክዓዮ፣ ሰብ ሰብ እዩ። ከማኻ ጥራሕ ኣካሉ ዝውለድ ወዲ 9 ወርሒ ፍጥረት። ናይ ንግዲ መሻርኽተይ ከመይ ገይሩ ሰባት ልክዕ ከምኡ ሰባት ምዃኖም ወሲዱ ክሓስቦም ከም ዝጀመረ ከምዚ ኢሉ ኣዕሊሉኒ። ቅድሚ ኣብ ካልኣይ ኲናት ዓለም ወተሃደር ኮይነ ምኽታተይ ካብ ኩሉ ሰብ እየ ዝፈርሕ ነይረ። ዓይኒ ሰብ ዘይክእል ሓፋርን ድሁልን እየ ዝነበርኩ። ኩሉ ሰብ ካባይ ዝበልጽ ይመስለኒ ነይሩ። ኣካላውን ሞራላውን ዘይብቑዕ ዝኾንኩ ኮይኑ ይመስለኒ ነይሩ። በቃ ንውድቀት ዝተፈጠርኩ ኮይኑ ይስምዓኒ ነይሩ። ኣብ ሰራዊት ምስ ተጸንበርኩ ተቐይረ። ኣብ 1942 43 ኣብ ክፍሊ ሕክምና ተወዚዐ። ነቶም ሕሙማት ክምርምር ምስ ጀመርኩ ፍርሒ ሰባት ቁሩብ ክጎድለለይ ክኢሉ። ዕርቃኖም ክትርእዮም ከለኻ ብዙሕ ተመሳሳልነት ኣለዎም። ብርግጽ ገዘፍቲ፣ ከራሻት፣ ማሕቋቓት፣ ነዋሕቲ፣ ሓጸርቲ ይኹኑ እምበር ኩላቶም ሽጉራት ናፈቕቲ እዮም ነይሮም። ገሊኦም ሓረስቶት፣ ነጋዶ፣ መራሕቲ መካይን ካብ ዝተፈላለየ ዓይነት ሞያ ዝኸተቱ ዋላ እንተኾኑ ኣብቲ ሰራዊት ማዕረ እዮም። ካብ ሽዑ ንደሓር ሰባት ኣብ ብዙሕ ነገራት ከም ዝመሳሰሉ ተገንዚበ። ካብ ፍልልያቶም ተመሳሳልነቶም ይዛይድ። ኩላቶም ጽቡቕ መግቢ እዩ ዝደልዩ፣ ኣዕሩኾምን ስድራኦምን ዝናፍቑ፣ ክጣየሱ ዝደልዩ፣ እተፈላለየ ሽግር ዘለዎም፣ ምዝንጋዕ ዝፈትዉ እዮም ነይሮም። እሞ እዞም ሰባት ምሳይ ዘመሳስሎም ብዙሕ እንተሃልይዎም ስለምንታይ ካብኦም ዝፈርሕ? ዝፈርሓሎም ወላ ሓንቲ ምኽንያት የብለይን ድማ ኢለ ይብል። ንሰባት ግቡእ ሚዛን እትህበለን ክልተ መገድታት። ሓደ፣ ዝተመዛዘነ ኣጠማምታ ኣብ ሰባት ይሃልኻ። ኩሉ ሰብ ኣገዳሲ እዩ። ዋላ እኳ ገሊኦም ኣመና ኣገደስቲ ይምሰሉ እምበር፣ ንስኻ እውን ከምኣቶም ኣመና ኣገዳሲ ምዃንካ ዘክር። ስለዚ ምስ ዝኾነ ሰብ ክትራኸብ ከለኻ፣ ክልቴና ኣገደስቲ ሰባት ንሓባራዊ ረብሓ ኢና ተራኺብና ዘለና ኢልካ ሕሰብ። ሓደ ኣካያዲ ስራሕ ናይ ሓደ ትካል ዝኾነ ዓርከይ፣ ንሓደ መንእሰይ ካብ ኩሎም ስራሕ ክኣትዉ ዘመልከቱ ሰባት ፈልዩ ስራሕ ዘእተወሉ ምኽንያት ኣዕሊሉኒ። ኩሎም ስራሕ ክቑጸሩ ዘመልከቱ ሰባት ክመጹ ከለዉ እናፈርሑ እዮም ዝመጹ። ኩሉ የሐጉስ እዩ ዝበልዎ መልስታት ቀሪቦም እዮም ዝመጹ። ዳርጋ ናብ ለማኖ እዮም ዝቕየሩ። እዚ ወዲ እዚ ግና ፍሉይ እዩ። ከምታ ንገዛእ ነብሱ ዘኽብራ ኣኽቢሩኒ። ኣነ ሕቶታት ክሓቶ ከለኹ መልሲ ኣብ ምሃብ ጥራይ ኣይተዋፈረን። ተገምጢሉ ንዓይ እውን ሕቶታት ሓቲቱኒ። ስራሕ ንኸእትዎ ኢሉ ዘይኮነ ዝቀባጠር፣ እቲ ቅኑዕ ዝመስሎ መልሲ እዩ ሂቡኒ። ስለዚ ኸኣ ንዑ መሪጸ። ንስኻን ካልእ ሰብን ክልቴኹም ኣገደስቲ ምዃንኩም እንተ ኣሚንካ፣ ኣብ ልዕሌኻ ልዕልና ተሰሚዕዎ ጸብለል ዝብል ሰብ የለን። ኣገዳሲ ኮይኑ ክረኣየካ ይኽእል ይኸውን፣ እንተኾነ ሰብ ምዃኑ ኣይተርፎን እዩ። ዝተፈላለዩ ሽግራት፣ ድሌታት፣ ትምኒታት ከም ናትካ ኣለዎም። ክልተ፣ ንሰባት ተረዳእዮም። ኣብ ልዕሌኻ ዘጉባዕብዑ፣ ሕኒን ዝብሉ፣ ከነኣእሱኻን ከቆናጽቡኻን ዝፍትኑ ሰባት ሒደት ኣይኮኑን። ነዚ እንተ ዘይተዳሊኻሉ፣ ኣብ ልዕሌኻ ርእሰ ተኣማንነትካ ኣጥፊኦም ከም እትድርበ፣ ከም እትዳኸምን እትደሃልን እዮም ዝገብሩ። ነዚ መከላኸሊ ዝኸውን ናይ ዓቕሊ ዋልታ ክህልወካ ኣለዎ። ነዚ ዘብርህ ቅድሚ ወርሒ ኣብ ሓደ ሆቴል ገጢሙኒ። ድሕሪ ሰዓት 5 ናይ ምሸት ናብቲ ሆቴል መደቀሲ ደልዮም ዝመጹ ሰባት ብዙሓት እዮም። ቅድመይ ዝነበረ ሰብ ነቲ መዝጋባይ ከም ትእዛዝ መልክዕ ስሙ ነጊርዎ። እቲ መዝጋባይ፣ "ሕራይ ኣቶ እከለ፣ ንዓኹም ዝኸውን ናይ ሓደ ዓራት ክፍሊ ኣሎና።" "እንታይ? ኣነ ናይ ክልተ ዓራት እየ ኣቐዲመ ሒዘ" ኢሉ ሃንደበት ነደረ። "እስኪ ክረጋግጽ" ኢሉ ብህድኣት መዝገቡ ገንጸለ። "ይቕሬታ፣ ኣብዚ ናይ ሓደ ዓራት ይተሓዘለይ ከም ዝበልኩም እዩ ዝሕብር ዘሎ" በለ ብኣኽብሮት። "እቲ መዝገብካ ዝብሎ ብዘየገድስ፣ ኣነ ናይ ክልተ ዓራት ክፍሊ እየ ዝደሊ" ኢሉ ኣጉባዕብዐ። "ናይ ክልተ ዓራት ድሮ ተታሒዙ እዩ። መን ምዃነይ ትፈልጥ ዲኻ? ከርእየካ እየ። ካብ ስራሕ ከም እትባረር ክገብረካ እየ። ከምቲ ዝደለኹሞ ክፍሊ ናጻ እንተዝህሉ ንመን ክኾነኒ?" ፈኸሮም ከይገደሶ ብህድኣት መለሰሎም። ብድሕሪኡ ተራይ በጺሑ። "ኦ፣ እዚ መዝጋባይ በዚ ሰብኣይ ሓሪቑ ጸኒሑ ደኣ ሕርቃኑ ኣባይ ከየውጽኦ?" ብልበይ እናበልኩ ብስግኣት ቀረብክዎ። በንጻሩ ኸኣ፣ "ከመይ ኣምሲኹም? እንታይ ክእዘዝ?" በለኒ ብኣኽብሮት። ገሪሙኒ። "ብዙሕ ዓቕሊ ኣለካ። ነዚ ሰብኣይ ኣመላልሳኻ ኣድኒቐዮ" በልክዎ። "ኣብ ልዕሊ ከምዚ ዓይነት ሰብ ክሓርቕ ጽቡቕ ኣይኮነን። ከም ዝመስለኒ ዓንጾ ዓንጾ ንማዕጾ ክገብረኒ እዩ ጸኒሑ። እዚ ምስኪን ሰብኣይ ምስ በዓልቲ ቤቱ ኣብ ህውከት ይህሉ፣ ወይ ከሲሩ ይኸውን። ሕርቃኑ ከውጽኣሉ ዝኽእል ሰብ ንዓይ ረኺቡ ይኸውን። ስለዚ ኣነ ክርድኣሉ ኣለኒ" ድሕሪ ምባል፣ ኣብ ካልእ ግዜ እኳ ሓደ ሕያዋይ ጥዑይ ሰብ ክኸውን ይኽእል እዩ" በለኒ። ሓደ ሰብ ኣብ ልዕሌኻ ካብ ባዶ ተበጊሱ ወራር ጽልኢ ክእውጅ ይኽእል እዩ። ስለዚ ተሃኑ ክሳብ ዘውጽእ ተዓገሶ። ሽግሩ ተረድኣሉ። ኣብ ክንዲ ማዕረ ማዕሪኡ ምትህልላኽ ረስዓዮ። ቅኑዕ ነገር ምግባር ርእሰ ተኣማንነት የዕቢ። ጌጋ ክንገብር ከለና ኣሉታዊ ነገር ይስዕብ። ብመጀመርታ ብዝገበርናዮ ሕልናና ይወቕሰና። ወቐሳ ሕልና ኸኣ ንርእሰ ተኣማንነትና የጥፍእ። ካልኣይ፣ ካልኦት ሰባት ቀልጢፎም ወይ ድሒሮም ኣባና ዘለዎም እምነት የጥፍኡ። ቅኑዕ እናገበርካ ርእሰ ተኣማንነትካ ዓቅብ። ቅኑዕ ምግባር ማለት ንኽትዕወት ምሕሳብ ማለት እዩ። ብምትእምማን ሕሰብ፣ ብምትእምማን ከኣ ኣተግብሮ። እዚ ቀንዲ መምርሒ ህይወትካ ውሰዶ። ዶክተር ጆርጅ ክራን፣ ዓብዪ ናይ ስነ ልቦና ምሁር፣ ኣብታ ህብብቲ መጽሓፉ፣ "ልምምድ ቀንዲ ረቋሒ ናይ ስምዒት እዩ። ኩሉ ነገራትካ ብተግባራትካን ልምምዳትካን ኢኻ እትቆጻጸሮ። እንተ ደኣ ልምምድ ናይ ሓደ ስምዒት ከተተግብሮ ጀሚርካ፣ ነቲ ስምዒት ተማዕብሎ።" ንኣብነት፣ ንስኻ ምስ መጻምድትኻ እቲ ስሩዕ ልምምድ ናይ ቆጸራ፣ መዓልታዊ ናእዳን ሞጎስን ምትንኻፍን ኣማዕቢልካ፣ ነቲ ስዒቡ ዝመጽእ ስምዒት ፍቕሪ ዘሸግረካ ነገር የለን ኢሉ ጽሒፉ። ናይ ስነ ልቦና ምሁራት፣ ናይ ሓደ ጠባይ ልምምድ ባህርያት ክቕየር ይኽእል እዩ ይብሉ። ንኣብነት፣ ፍሽኽ ምባል እንተ ተለማሚድካ፣ ፍሽኽ ክትብል ትኽእል። ምጽዋግ እንተ ተለማሚድካ ድማ፣ ናይ ምጽዋግ ስምዒት ተማዕብል። ብዝተወደበን ዝተዋሃሃደን ልምምድ፣ ትግባረን ምንቅስቓሳትን ስምዒትና ንቕይር። ንኣብነት፣ ምስ ሰብ ምልላይ ዘሕፍሮም ሰባት ነዘን ሰለስተ ምንቅስቓሳት ልምምድ ብምትግባር ምሕፋሮም ብቐሊሉ ከወግድዎ ይኽእሉ። ብመጀመርታ ናብቲ ክላለይዎ ዝደለዩ ሰብ ኢዶም ብምዝርጋሕ ንሰላምታ ይጭብጥዎ። ብድሕሪኡ ቀኒዖም ናብቲ ሰብ ይጥምቱ። ኣብ መወዳእታ ጽቡቕ ሌላ ይብልዎ። ናይ ርእሰ ተኣማንነት ተግባራት ናይ ርእሰ ተኣማንነት ሓሳባት የማዕብሉ ምዃኖም ኣይትዘንግዕ። ርእሰ ተኣማንነት ዘዕብዩ ተግባራት። ሓደ፣ ኣብ ቅድሚት ኮፍ በል። ኣብ ኣኼባ፣ ኣብ ቤት ጸሎት፣ ኣብ ቤት ትምህርቲ፣ ኣብ ካልእ ጽምብላት ኣብ ቅድሚት ኮፍ በል። ብድሕሪት ኮፍ ዝብሉ ክረኣዩ ዘይደልዩ እዮም። ብህዝቢ ክረአ ዘይደሊ ሰብ ርእሰ ተኣማንነቱ ዘጥፍአ እዩ። ኣብ ቅድሚት ኮፍ ምባል ርእሰ ተኣማንነት እዩ ዝሃንጽ። ኣብ ቅድሚት ኮፍ ምባል ተለማመድ። ኣብ ቅድሚት ኮፍ ምባል ከም ሕጊ ውሰዶ። ልክዕ ኣብ ቅድሚት ውጥም ምባል ግሉጽ ይገብረካ ይኸውን። ካብ ዓወትካ ዘሕብእ ነገር ግን የብልካን። ክልተ፣ ንዓይኒ ቆላሕታ ተለማመድ። ዓይኒ ናይ ሰብ ብዙሕ እዩ ዝነግረና። ዓይኑ ናባኻ ዘይጥምት ሰብ ገለ ነገር ዘሕፍሮ፣ ዘሰክፎ፣ ምስጢር ዝዓቖሮ ዘለዎ እዩ ዘምስሎ። መሬት መሬት ንታሕቲ ኣጠማምታ ዘለዎ ሰብ ድኹም፣ ድሁል፣ ፈራሕ፣ ቦጅቧጅ ሰብ እዩ ዘምስሎ። ነዚ ነቲ መዛርብትኻ ሰብ ዓይኑ ዓይኑ ብምጥማት ኣወግዶ። እዚ ልምምድ እዚ ርእሰ ተኣማንነትካ ክብ ከብለልካ እዩ። ሰለስተ፣ ቅልጡፍ ኣሳጉማ ይሃልኻ። ኣካይዳ ሰብ ምዕዛብ ባህታ እዩ ዝፈጥር። እትኸፍለሉ ገንዘብ ስለ ዘይብሉ እውን ካብ ኣብያተ ሲኔማ ኣቲኻ እትዕዘቦ ፊልም ይሓስር። ብዙሕ ከኣ ይምህር እዩ። ተዓዛባይ ተጓዓዛይ ኩን። ኣብ ማርቻቤዲ፣ ገዛ፣ ኮረድዮ፣ ጎደና ሰባት ክኸዱ እንከለዉ ተዓዘቦም። ኣሳጉማኦም ንባህርያቶምን እንታይነቶምን ክነግረካ እዩ። ናይ ስነ ልቦና ምሁራት ከም ዘጽንዕዎ፣ ዘይምዕሩይ ቅርጺ፣ ጎታት፣ ላህማም ኣካይዳ ዘለዎ ሰብ ከም ሓደ ዘይረብሕ፣ ሰነፍ፣ ወጀሃላይ፣ ጥምዙሕ እዩ ዘምስሎ። ስለዚ ቅርጽና ብምምዕርራይ፣ ፍጥነት ኣሳጉማና ብምውሳኽ ርእሰ ተኣማንነትና ከነማዕብሎ ንኽእል። ተራ ሰባት ተራ ኣሳጉማ እዩ ዘለዎም። ርእሰ ተኣማንነት ዘለዎም ሰባት ግና ቅልጡፍ ኣካይዳ እዩ ዘለዎም። 25 ሚእታዊት ካብቲ ንቡር ኣሳጉማ ቀልጢፍካ ሰጉም። መንኩብካ ንቕድሚት ቀጥ ኣቢልካ ርእስኻ ብምቕናዕ ቅልጥፍ ቅልጥፍ እናበልካ መርሽ። ምስኡ ኸኣ ርእሰ ተኣማንነትካ ክዓቢ እዩ። ኣርባዕተ፣ ድምጽኻ ክብ ኣቢልካ ተዛረብ። ብዙሓት ሰባት ኣብ ዝግበር ኣኼባ ወይ ዝርርብ ቃል ከየውጽኡ ዝውድኡ ኣለዉ። እዚ ናተይ ርእይቶ ከም ናቶም ብቑዕ ኣይኮነን። ዓሻ እኳ እበሃል፣ እቶም ካልኦት ካባይ ይፈልጡ። ደንቆሮ ምዃነይ ክፍለጥ የብለይን። ተውሳኺ እንታይ ክኽእል ዘረባ ኣሎኒ ካብ ዝብል ርእሰ ምትሓት ዝነቐለ ምሽቑራር እዩ። ዘረባ ምዝራብ፣ ርእይቶ ምሃብ ርእሰ ተኣማንነትካ እዩ ዘማዕብል። ኣብ ዝተኣከብካዮ ኣኼባ ዋዕላ ተዛረብ። ርእይቶኻ፣ ሓሳባትካ፣ ተቓውሞኻ፣ ሓጎስካ፣ ሕቶኻ፣ ስክፍታኻ፣ ደገፍካ ግለጽ። ዳሕረዋይ ተዛራባይ እውን ኣይትኹን። ባዕልኻ ዘረባ ኣበግስ። ሓሙሽተ፣ ፍሽኽ በል። ሰባት ፍሽኽ ምባል ርእሰ ምትሓት ዘወግድ መድሃኒት ምዃኑ ይፈልጡ እዮም። ኣብ ግዜ ፍርሒ ርእሰ ተኣማንነቶም ክብ ኣብ ምባል ግና ኣይጥቀሙሉን እዮም። ኣብ ግዜ ፍሽለትካ፣ ውድቀትካ፣ ምሕፋርካ ፍሽኽ በል። ፍሽኽታ ርእሰ ተኣማንነትካ እዩ ዘማዕብል። ፍሽኽታ ፍርሒ፣ ጸቕጢ፣ ጭንቂ የህድእ። ልባዊ ፍሽኽታ ሕማቕ ስምዒታት ይፍውስ፣ ባእስን ሕርቃንን እውን የወግድ። ንዝኾነ ሰብ እንተ ደኣ ልቦናዊ ፍሽኽታ ፍሽኽ ኢልካዮ፣ ኣብ ልዕሌኻ ተጻብኦታት ኣየልዕልን እዩ። ክሳብ ኣስናንካ ዝረአ ፍሽኽ በል። ክምስ እኹል ኣይኮነን። ቅልጡፍ ፍሽኽታ ውሕስነት የብሉን። ኣብ ግዜ ፍርሕን ወጥርን ፍሽኽ ክትብል ኣጸጋሚ ክኸውን ይኽእል እዩ። እንተኾነ ፍሽኽ ክትብል ከም ዘለካ ንነብስኻ ኣእምና። ፍሽኽ በል። እዘን ዝስዕባ ተበግሶታት ኣተግብር። ሓደ፣ ተግባራዊ ተበግሶ ንፍርሒ የወግድ። ዘፍርሓካ ምስ መመኻ ተግባራዊ ተበግሶ ውሰድ። ንነገራት ስጉምቲ ከይወሰድካሎም ትም እንተኢልካ ንፍርሕኻ እዩ ዘጋድዶም። ክልተ፣ ኣብ ኣእምሮኻ ዘሐጉስ ተዘክሮታት ጥራይ ኣቐምጥ። ሕማቕ ተዘክሮታት ናይ ኣእምሮ ቁንቁነ እዩ። ሕማቕ ተዘክሮታት ብዝኾነ ኣጋጣሚ ኣይትዝክሮን ኢኻ። ብዛዕባኡ ኣይተልዕል። ሰለስተ፣ ንሰባት ኣብ ግቡእ ሚዛኖም ኣቐምጦም። ሰባት ካብ ፍልልያቶም ተመሳሳልነቶም ከም ዝዛይድ ዘክር። ምዕሩይ ዝኾነ ዝተዓረየ ኣጠማምታ ኣብ ሰባት ይሃልኻ። ብዙሓት ሰባት ይነብሑልካ ይኾኑ፣ ግና ከቶ ኣይናኸሱን እዮም። ኣርባዕተ፣ ሕልናኻ ቅኑዕ እዩ ዝበሎ ነገር ግበር። እዚ ካብ ርእሰ ወቐሳ ይከላኸለልካ እዩ። ሕልናኻ ዝኣዘዘካ ምግባር ፍቱን መገዲ ዓወት እዩ። ንሕልናኻ ጽን በሎ። ሓሙሽተ፣ ኣነ ብርእሰይ ዝተኣማመን ሰብ እየ በል። ሀ፣ ኣብ ቅድሚት ኮፍ በል። ለ፣ ቅኑዕ ናይ ዓይኒ ቆላሕታ ይሃልኻ። ሐ፣ ቅልጡፍ ኣሳጉማ ሰጉም። መ፣ ተዛረብ፣ ርእይቶኻ ግለጽ። ረ፣ ልባዊ ፍሽኽታ ሃብ።